ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ይብዝሓልኩም ኢለ ነዛ መደብ እዚኣ ክጅምራ ደስ ይብለኒ። መበል 45 ዓመት ናይ ብስራት ሕብረት ወንጌላውያን ኣኼባ ኮንፈረንስ ኣሎ። ኣብኡ መጽየ ድማ ከምታ ቅድሚ 2 ዓመት ዝገበርክዋ ነቶም ኣቦታት ሽዑ ቃለ መሕትት ገይረሎም ነይረ። ሎሚ ድማ ነተን ኣዴታት ቃለ መሕትት ገብረለን ደልየ ኣለኹ። ክሳዕ መወዳእታ እምበኣር ነዚ መደብ እዚ ክትከታተሉና ሓደራ እብለኩም። ጎይታ ይባርኽኩም። ከምዚ ኢልክን ቃለ መሕትት ገብረልክን ፍቓደኛታት ስለ ዝኾንክን ብጣዕሚ እየ ዘመስግነክን። ኣዝየ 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 ዘኽብረክን ዝፈትወክን ኣዴታት ኢኽን። ንኽንደይ ዓመታት እየ ዝፈልጠክን? ነዊሕ ዓመታት ዝፈልጠክን። መብዛሕትኽን ኣገልገልቲ እዮም ሰብኡትክን። ቅድሚ 2 ዓመት ንገሌኽን ኣሰብኡትክን ኢንተርቪው ገይረዮም ነይረ፣ ቃለ መሕትት ጌርና ነይርና። እምበኣር ኣሕጽር ኣቢልክን ኣበይ ተወሊድክን፣ ኣበይ ዓቢኽን፣ ከመይ ነይሩ ኣተዓባብያኽን፣ ከመይ ጌርክን ናብ ሓዳር ኣቲኽን? ንእግዚኣብሔር ኣዝየ የመስግኖ። ስጋዕ ክንድዚ ዕድመ ሂቡ ኣብ ከምዚ ዓይነት ጉባኤ ክርከብ ዝገበረኒ እግዚኣብሔር ኣቦ እግዚኣብሔር የመስግን። ንዓኻ እውን የመስግነካ። ጎይታ ይባረኽ። ዳሃብ ሃብተማርያም እበሃል። ኣብ ሞቓድሾ እየ ተወሊደ። ካብኡ ግን ኣብ ኣስመራ ዓብየ፣ ኣብ ኣስመራ እየ ተማሂረ። ኣቦይ ብንእሽተይ ከለኹ ስለ ዝሞተ ኣደይ ኣዕብያትና፣ ግን ምንም ዝጎደለ ኣምሂራትና ቢላትና። ኣብ 17 ዓመተይ ግን ምስ ሓርበኛ ጸጋይ ካሕሳይ ተመርዒና፣ ሓዳር ጀሚርና፣ ሓሙሽተ ቆልዑ ወሊድና። እሱ ሽዑ ንስደት፣ ከምዚ ናይ ኤርትራ ኩነታት ብዙሕ ማእሰርቲ ስለ ዘሕለፈ ናብ ስደት ከይዱ። ምስ ኣደይን ምስ ሓፍተይን ኮይነ ሓሙሽተ ቆልዑ ኣዕብየ። እቶም ቆልዑ ዓብዮም ሕጂ 10 ደቂ ደቂ ኣለውኒ፣ ክልተ ከዓ ደቂ ደቂ ኣለውኒ። ድሕሪ 20 ዓመት ተራኺብና። ኣብ ነፃነት ግዜ ኤርትራ ኣቲና። ካብኡ ሽዑ ብ2014 ናብ ጎይታ ከይዱ። ሽመይ ትዕበ ተኽለ ይበሃል። ዝተወለድኩሉ ዓዲ ሽማ ንጉስ ላዕላይ። ብዙሕ ኢንፍሉወንስ ወይ ከዓ ጽልዋ ናይ ክርስትና ዘለዎ እዩ። ብንእሽተይ ከለኹ ከንሻ ክኸውን እየ ዝደሊ ነይረ። እቲ መዝሙር ካብኡ ትሒዙ ንልበይ ምስ ሰለበኒ ክሳብ ሕጂ መዝሙር እየ ዝፈቱ። ጸሎተይ መዝሙር እዩ፣ መዝሙር ከዓ እየ ዝፈቱ። ኣቦይ ወዲ ጓል 8 ዓመት ከለኹ ይመውት፣ ይፍለየኒ። ኣደይ ከዓ ነይራ ምሳይ፣ ግን ኣደይ ከተዕብየኒ ስለ ዘይከኣለት ናብ ፌት ሚሽን ኦርፋነጅ ደቂ ኣምሓራ ኣትየ። ዘኽታም ኮይነ እየ ዓብየ። ምስ ኣስመላሽ ደቂ ዓዲ፣ ስድራና እውን ኣዕሩኽ ሕብረት ዝነበሮም እዮም ነይሮም። ግን ኣብ ትምህርቲ እየ ምስ ኣስመላሽ ተራኺበ እምበር ኣይፈልጦን እየ። ነዊሕ ግዜ ኢና ተሓፂና ንሕና። ከማና ዝተሓፅየ ሰብ እንተሎ እንድዒ፣ 5 ዓመት ኢና ብሓደ ተሰማሚዕና። በቃ ወለቕ ዘለቕ ዘይብሉ ግና እግዚኣብሔር ይመስገን። ድሕሪ 5 ዓመት ከዓኒ ንመርዓ ኢልና ምስ መደብና፣ ኣብታ መርዓ ከዓ ንሱ ንኸረን ክቕየር፣ ኣነ ከዓ ካብታ ንኸረን ዝኸድክዋ ንደቂ ኣምሓራ ክቕየር ገይሮምና። ብሓቂ ጽፈት ናይቲ ቤት ትምህርቲ ክሕዙ፣ ጽፈት ናይቲ ሚሽን ብዙሕ ሰብ ስለ ሒዞም ዘለዉ ክጽብቐሎም፣ ኣወዳትን ኣዋልድን ብዙሕ ኣብታ ክላስ ተዘይኮይኑ ሕብረት ኣይነበረና። ኣብ ቤተ ክርስቲያንኒ ኣብ ክላስናን ጥራይ ነይሩ። በዚ ምኽንያት እዮም ከዓ ክፈላልዩና ደልዮም። ምኽንያቱ ጌጋ ከይርከብ። ጓል 27 ዓመት ተመርዕየ። ነቲ በኹረይ ክወልድ ከለኹ ግን ጓል 30 ዓመት ድንጉይ ኢሎምና ነይሩ። እግዚኣብሔር ኣምላኽ ከዓ ኣምፅእ ኣቢልዎ። ሕጂ ከዓ ሓሙሽተ ቆልዑ ኣለዉኒ። ብግዜ ንእስነተይ ኣምላኽ ስለ ዝረኸበኒ ንኣምላኽ የመስግኖ። ኣነ ዘኽታም ኣደይ ጓል 3 ዓመት፣ ኣቦይ እውን 5 ዓመት ምስ ገበርኩ እዩ መይቱ። ኣብ ኦርፋነጅ ኣትየ ምስ ሓወይ። ኣብ ኦርፋነጅ ዓቢና ክሳዕ 13 ዓመት። ካብኡ ዓቢኹም ኢሎም ስለ ካልእ ኣብ ቤተሰብ ዝሰዱና፣ ሓትነይ ኣብ ከረን ፌት ሚሽን ስለ ትሰርሕ ነበረት፣ ንኸረን ከይደ ማለት እዩ። ኣብ ከረን ኣብቲ ናይ ፌት ሚሽን ኣትየ። ኣብኡ እናተቐመጥኩ ግና ቦርዲን ከለኹ ኤለመንተሪ ስኩል እኸይድ ነይረ። ኣብኡ ምስ ምስጉን ተፋሊጥና ማለት እዩ። ሕጂ ኣባ ፍራንጉሊ ዝበሃሉ መምህር ነይሮምና። ሽዑ ኣነ ይብሎም፣ "ኣባ ፍራንጉሊ፣ ኣነ ቀሺ እየ ዝምርዖ ምእንቲ መንግስተ ሰማይ ክኣቱ" ብሎም። ሽዑ ጓል 13 ዓመት እየ ነይረ። ሕጂ በዚ ምኽንያት እግዚኣብሔር ግዲ ርእዮ ነይሩ ነቲ ድልየተይ። ከረን ምስ ከድኩ፣ ቸርች ምስ መጸ ንሱ፣ ኣነ ከዓ ሻምናይ ክፍሊ ኮይነ ዕርፍቲ ኮይና ንመፅእ ካብ ደቀምሓረ። ሽዑ ይሓተኒ፣ ኣነ ከዓ ብልበይ ስለ ዝደልዮ ዝነበርኩ፣ ቀሺ ክምርዖ ሕራይ ይብሎ። እዚ ተመርዒና፣ ሓዳር ጀሚርና፣ እግዚኣብሔር ባሪኹና፣ ብኣርባዕተ፣ ሓንቲ ጓል፣ ሰለስተ ወዳት። እግዚኣብሔር ከዓኒ፣ ድሕሪ 55 ዓመት ዓወት ጓለይ ብዙሕ ዓቢ በዓል ኣብዒላትልና። ድሕሪ ኣብ ቁሩብ ኣዋርሕ ከኣ ናብ ኣምላኹ ከይዱ። እዚ ጓል ክንደይ ከለኺ ተመርዒኺ? 20። ጓል 20። ኣነ ኸኣ ስላስ ኪዳነ ይበሃል። ኣቦይ ጓል 5 ዓመት ከለኹ መይቱ። ሽዑ ኣብ ኦርፋኔጅ ኣትየ፣ ኣብ ኦርፋኔጅ ዓብየ ደቀምሓረ። ሽዑ ደቀምሓረ ክሳዕ ሻድሻይ ክፍሊ ኣብቲ ኦርፋኔጅ፣ ሻውዓይ ተማሂረ፣ ሻምናይ ክፈሉ ገለ ስለ ዝበሉና ኣይነበረናን። ኣደይ ከኣ ድኻ ስለ ዝኾነት ሓንቲ ነገር ስለ ዘይነበረና ወፂኤ፣ ግን ኣብ ናይ መንግስቲ ተማሂረ። ሽዑ 10ይ ክፍሊ ምስ ሓለፍኩ ስራሕ ኣትየ፣ ቴሌኮሙኒኬሽን ተቖፂርና። ኣብ ኣስመራ ነይረ። ሓንቲ ጓል ክትምርዖ እያ እሞ ኪዲ ዓተከሌዛን ይብሉኒ። ዓተከሌዛን ከይደ፣ መምህር ጽርሃት ዝበሃላ ነይረን። ብዙሓት ኣለዉ ተምሃሮ እሞ ኣብዚ ቤተ ክርስቲያን ዘይተኸፍቱ ኢሎም ሓቲተን፣ ተኸፊቱ ብዓተከሌዛን። ፈርናንዶ መጺኡ፣ ብድሕሪኡ ከኣ ነጋሲ መጺኡ፣ ብድሕሪኡ ከኣ ርስቶም መጺኡ። ኣነ ኣብኡ እሰርሕ ኣለኹ ዓተከሌዛን። ኣብኡ ማቴስ ወዲ ቤት ትምህርተይ እዩ ከኣ ነይሩ፣ ኣብቲ ቤት ትምህርቲ ደቅላስ ንፋለጥ ኢና ነይርና። ሽዑ ዓተከሌዛን ተመርዒና፣ ኣብ ዓመቱ ልክዕ፣ ኤኒወይ፣ ኣማኑኤል ተወሊዱ ብዓመት፣ ድሕሪኡ ከኣ ናብዚ መጺኡ፣ ንኣሜሪካ መጺኡ ንትምህርቲ። ኣነ ከኣ ብድሕሪኡ 4 ዓመት፣ 4 ዓመት ፈረቓን ኣቢሉ፣ ብድሕሪኡ ከም ሰይቲ ተመሃሪት ብሱዳን ገይረ ነጀው መጺኤ። ኣብዚ ከኣ ኣርባዕተ ቆልዑት ነይሮምኒ፣ ሓደ ተጎዲኡና፣ ንእሽቶ ወድና፣ ወዲ 30 ዓመት ክኣክል ከሎ ልክዕ፣ ግን ጎይታ ንኹሉ ኣኻእሎ ከም ዝህብ፣ ኩሉ ከኣ ናቱ ምዃኑ፣ ንኣምላኽ የመስግኖ። ኣቐዲመ ንጎይታ ኣመስግኖ ኣለኹ። ብጥዕና፣ ብሰላም፣ ብደሓን ክሳዕ እዛ እዋን እዚኣ ኣብዚኣ ዘብጽሓኒ። ከምኡ እውን ዳንኤል ወደይ ኣኽቢርካ ስለ ዝጸዋዕካና መመሊሹ ጎይታ ይባርኽካ። ኣሜን። ኣደ ኣርባዕተ ቆልዑ እየ። ትሽዓተ ደቂ ደቀይ ኣለዉኒ። 10 ደቂ ደቀይ፣ ሳልሳይ ወለዶ ማለት ድዩ? Grandchildren. Great grandchildren ማለት እዩ። እግዚኣብሄር ንዓይ ዝገበሮሲ ንማንም ኣይገበሮን። ኣተዓባብያየ ብምኽንያት ኣቦይን ኣደይን ምፍልላይ ተፈላልዮም ዘይኮኑስ፣ በቲ ኣነ ዝሰምዖ ኣብ ውትህድርና ምስ ከደ፣ እቶም ምስኡ ዝኸዱ ተመሊሶም፣ እቶም ዝሞቱ ኸኣ ሞይቶም ተባሂሎም፣ ተደልዩ ተሳኢኑ። ገዛ ከኒሻ ነደይ እንታይ ኢሎማ? "ክትምርዓዊ ትኽእሊ ኢኺ" ኢሎም። ተመርዕያ ኣብ ሰበይቱ ዝሞተቶ ማለት እዩ። ብድሕሪኡ ኣቦይ መጺኡ ኣብ ተዋህዶ ተመርዕዩ። ስለዚ እቲ ናተይ ህይወት ሓንሳእ ኣብ ዓድና ኸይድ፣ ኣቦይ ኣባሓጎይ ሓደ ካብቶም ቀሺ መዝገበ ዝተባህሉ መጽሓፍ ቅዱስ ዘተርጉሙ ማለት እዩ። ሓንሳእ ዓድቀ ኸይድ፣ ከኒሻ እዮም ኩሎም። ኣቦ ወደይ ገብራት ተባህለ ካብ ተዋህዶ ኣብ ከኒሻ ምስ መጸ፣ ከኒሽካ ኢሎም ክሳዕ ቆርበቱ ዝቕለጥ ብኹርማጅ ተገሪፉ፣ ሃይማኖትካ ግደፍ ኢሎም፣ ግና ሃይማኖተይ ኣይገድፍን እየ ኣነ፣ ኣብ ወንጌል እየ ዝመውት ኢሉ ክሳዕ ዝመውት ይምስክር ነይሩ። ኣብ ከምዚኦም ዝኣምሰሉ እየ፣ ግን ቁሩብ ኣነ ተጎዲኤ ኣብትን ኣብትን፣ ኣብታ ዝዓበኹዋ ሲ እንተ ዝሓቑፈኒ ስኢነ፣ እንተ ናፍቖት እዩ፣ ኣብትን ኣብትን። ኣብ መወዳእትኡ ግና እግዚኣብሄር ኣጸቢቑለይ። መቐረት መርዓ ኣይፈልጦን እየ ነይረ። ዝተሓተትኩላ ግና ሕራይ ኢለ። ምኽንያቱ ካብቲ ሽግር ክወጽእ ስለ ዝደለኹ። እግዚኣብሄር ግና ኩሉ ንሰናይ ንጽቡቕ እዩ ገይርዎ። ኣቐዲመ ዳንኤለይ ንዓኻ ከመስግነካ ደሊ። ኣዴታተይ ኢንተርቪው ክገብረን ኢልካ ዝጸዋዕካና ኣዚና ነመስግነካ። ተባረኽ። ናብረክ። ደሓር ከኣ ንጎይታ መስሎ፣ ልዕሊ ኩሉ ንጎይታ ከኣ ኣመስግን። ኣነ ሸካይት ተስፋሚካኤል እበሃል። ኣብ ገለብ እየ ተወሊደ። ብናእሽተይ ኣቦይ ኣይፈልጦን እየ ከማን መይቱ። ናእሽቱ ደሓር ካብኡ ወለደይ ምስ ኣበሉ ንከረን ኣሞይ ወሲዳትኒ። ምኽንያቱ ዝከናኸነኒ ዘዕብየኒ የብለይ። እግዚኣብሔር ዘዳለዎ ድዩ ንዘኽታማሲ ይሓልየሎም ኣቐዲሙ እግዚኣብሔር ስለ ዝረኣየልና። እቲ ናይ ቁርደት ከምዚ ኣበባ ዝበለቶ ንእሽተይ እቲ ዕድመይ እውን ክዝክሮ ኣይክእልን። ግን ንኦርፋንጅ ናይ ቁርደት ወሲዶምና። ኣነ ዘኽታማት ኮይንኩም ኣይሓድገኩምን ዝበለ ኣይገደፈናን። ኣብኡ ነርና። ከም ደቆም በቃ ምስቶም ደቆም ንፃወት። ናይ ንእስነት ክነግረኩም ኣይክእልን። ምን ክፅሊ ደሊ ኢሎም ጉያ እናበልኩ ኣብቲ ኣልተር ወፅየ ፀሊ። ጎይታ ናይ ብሓቂ ሽዑ ተንኪፉኒ። ንኣሽቱ ኢና፣ ከምዚ እቲ ዓመታተይ ክነግረካ ኣይክን፣ ግን ብንእስነትና ኢና ንጎይታ ፈሊጥናዮ። ሳላቶም እተሰዱ ብሩኻት ሚሸነሪስ። ኣብ ኦርፋንጅ ነርና፣ ካብኡ ፈተና ጌርና ንሃይስኩል ሻብዓይ ክፍሊ ኢና ንሓልፍ። እንግሊሽ ከዓ ደሓን እዮም ምሂሮምና ሓሊፍና። ካብ ስብሓት ክምህር ኢሉ ፓርት ታይም ቲቸር ነቶም ካልኦት ንዓይ እኳ ኣይምሃረኒን። ኣብ ሓምሻይ ኣብ ገለ ተመዲቡ፣ ኣነ ኣብ ሻድሻይ ነይረ። ኣብኡ እየ ዝርእዮ ነይረ፣ ርእዩኒ። ካብኡ ሃይስኩል ሻብዓይ ምስ ኣተኹ ኣብኡ ኣቢልና ተፋሊጥና ማለት ፈሊጡኒ፣ ፈሊጠዮ። ግን ከምዚ ዝብለካሲ፣ ከምዚ ሓዳር፣ ከምዚ ዝተባሃልናሉ ነገር የለን። እግዚኣብሔር ግን ሰናይ እዩ። እታ ግርህነትና ርእዩ ኣብ ጥዑያት ሰብኡት ጥዑም ሓዳር ሂቡኒ። ጥዑም ብእውነት እብለካ ሲ ሕያዎት ሰብኡት ክርስትያናት ከም ኣቦና ከም ኣዴና ኣቦይን ኣደይን እየ ዝብሎ ሕጂ ኣነ ንስብሓት። ስለዚ ሲ ከምዚ ኢልና ኣብ ሓዳር በፂሕና። 1964 እየ ተመርዐ። 62 ዓመት ጌርና ሕጂ ጁን 20። ብዙሕ ዓመታት ካብቲ ዝገበርክንኦ ንሓዳርሲ፣ ንሓዳርክን ዘጥዓሞ ነገር፣ ኣብ ሓዳርሲ እዚኣ ኣገዳሲት ነገር እያ ትብልኣ እንታይ ነገር ኣላ? እታ ኣገዳሲት ዝብላ ቀዳመይቲ ንእግዚኣብሔር ስለ ንፈልጦ ክልቴና ንእግዚኣብሔር ስለ ዘቐደምናዮ እግዚኣብሔር ከዓ ባሪኹና። ምኽንያቱ ብጸሎት ኢና ንቕመጥ፣ ሓቢርና ኢና ንጽሊ፣ ሓቢርና ኢና ንኸይድ። ስለዚ እታ ዝበለጸት እግዚኣብሔር ምፍላጥ እንድያ፣ ምስኣ ከዓ ናይ ጸሎት። ኣብ ኦርቶዶክስ ቤተክርስትያን እየ ዓብየ። እግዚኣብሔር ዝተመስገነ ይኹን። ኣደይ ግን፣ ኩሉ ሻዕ ዘዘንትዎ ፍቕሪ ኣምላኽ፣ ፍልይ ዝበለ ፍቕሪ ኣምላኽ ካብቲ ካልእ ሰብ ዝሪኦ ስለ ዝነበራ፣ ንዓይ ምስ ኣሕዋተይሲ ኣብ ቤተክርስትያን እያ ዓብያትና። በቲ ሕጊ ቤተክርስትያን ዝፈቕዶ ኣብ፣ እንታይ ሽሙ፣ ኣብ ቤተክርስትያን እንዳመላለሰት 7 ዓመት ምስ ገበርካ ስለ ዝፍቀድ ጾም ጾም እንዳጸምና ኣብቲ ዝግባእ ቅዱስ ቁርባን እንዳበለት ከምቲ ዝግባእ ገይራ ኣዕብያትና። ኣብ መንጎ ክብሎ ዝደሊ፣ ኣቡነ ማሪቆስ ዝበሃሉ ናይ ኦርቶዶክሳዊት ቤተክርስትያን ጳጳስ ዝነበሩ፣ እቶም መንእሰያት ስፋሕፋሕ ከይብሉ ማሕበር መንእሰይ ፈለገ ህይወት ትብል ናይ መጽሓፍ ቅዱስ፣ ጉባኤ ማለት እዩ ክንብሎ ንኽእል። ኣብኡ እዩ ዝርእየኒ ዘሎ ጸጋይ እና ተመርዒና። ሕጂ ኣብ ሽዑ ኣይኮንኩን ኣስተማቒረዮ እቲ ሓዳር። እዚ ዳሕራይ ምስ ተመለሰ ግን ሓደ ኣብ ጎይታ ጸኒዐ ኣብ ጎይታ ጸኒዐ ጸኒሐ። ካልኣይ ሻዕ ድማ እሱም ሕማቕ ጠባይ ኣይነበሮን፣ ጥዑም ጠባይ እዩ ነይርዎ። ኣብ እምነተይ ዋላ ሓንቲ ነገር ክስታይ የብለንን እዩ ነይሩ። ኣነ ከዓኒ ብዝተኻእለኒ መጠን ከምቲ እግዚኣብሔር ዝፈቕዶ ድማ ናይ ሓቂ እናተኣዘዝኩ ብፍቓዱ እንዳተመላለስኩ ምቁር ዝኾነ ሓዳር ኢና ኣሕሊፍና። ከምቲ እግዚኣብሔር ዝበሎሲ፣ መውስቦስ ኣዝዩ ክቡር እዩ ይብል ቃል ኣምላኽ፣ መደቀሲ ኣሚን ከዓ ዘይረኸሰ ይኹን ኢሉ። ኣብቲ ሓደ ከዓኒ ሰበይትስ ንሰብኣያ ትተኣዘዞ፣ ሰብኣይ ከዓ ንሰበይቱ የፍቅራ ዝብል ስለ ዝነበረ፣ ኣብተን ዝነበራና ናይ 25 ገለ ዓመታት እግዚኣብሔር ይመስገን፣ ከምቲ እግዚኣብሔር ዝገብሮ ፍቓድ ንኮ ንኮ መጽሓፍ ቅዱስ ኣብ ገዛና ጋሻ ይሃሉ ኣይሃሉ፣ ኣስላማይ ይኹን ክርስትያን ገዛና ዝኣተወ ጋሻ ንኮ ንኮ ድሕሪ ቁርሲ መጽሓፍ ቅዱስ ከይሰምዐን ከይተጸለየን ኣይወጽእን እዩ። እና፣ ከምኡ ዓይነት ስታይ እዩ ነይሩና። እግዚኣብሔር ዝተመስገነ ይኹን። መጀመርያ ነገር እግዚኣብሔር እዩ ኣቋሪኑና። በቲ ሓደ ወገን ከዓ ንፋለጥ ጸኒሕና። ማለት ሲ ኣሎ እንዲሁ ብደገ እውን ዝደልየካ ወይ ከዓ ቁሩብ ትፈልጦ ብቁሩብ ተላለኻዮ ውሽጡ ዘይፈለጥካ ውሽጥና ከይተረፈ ንፋለጥ ክላስሜት ኔርና ስለ ዝኾንና ውሽጥና ንፋለጥ፣ ባህርና ንፋለጥ፣ ሃይማኖት ወለድና ንፋለጥ፣ ሕብረት ነይርዎም። ሕጂ እቲ ዘቋረነ እግዚኣብሔር ኣምላኽ እዩ ዝሕግዘና ነይሩ እምበር ከም ሰብ ከምቲ ካልእ ዋላስ ሓዳር ኮንካ ትጓራፈጥ እንዲኻ፣ ግን ኣብኡ ቢልካ ኮሪኻ፣ ላዕሊ ትኸይድ ወይ ከዓ ላዕሊ ኸይድ ንሱ ወይ ንስኻ። ግና ንሕና ኣምላኽ ምስክረይ ተዛሪብና ዋላ እንተዘይተሰማማዕና ከማን መመገድና እሞ ንኸይድ፣ ድሓርታ ነገር ከዓ ከም ዘይተዛረብና ኢና ንገብራ። ኣይተሓዘለይ፣ ኣይተሓዘለይ ከማን ተባሂልና ኣይንፈልጥን። ኣነ ይቕረ በለለይ ኢለ ይፈልጥ፣ ንሱ ይቕረ በለለይ ኢሉኒ ይፈልጥ። እዚ እንታይ እዩ? ኣብቲ ልብሲ ሓተላ ዝተታሕዘ ስለ ዘየሎ ማለት እዩ። ስለዚ በዚ ንኣምላኽ የመስግኖ። እቲ ብቑልዕነተይ ዝኾነኒ እግዚኣብሔር ንሓዳረይ እውን ክታተይ እዚ 56 ዓመት ሲ ሓጊዙኒ። ካልእ ሰብ ኣይንጸልእን ኢና። ሚድወይ እንድያ ዘላ ሕጂ እታ ኸርነት ስራሕና ማለት እየ። ንተሰነይ ንቁርደት በዚ ኸዓ ንኸበሳ በዚ ይመጽእ፣ በዚ ይምጽእ ጀመረት ከዓ ሆቴል እንዳ መምህር ኣስመላሽ እዮም ዝብሉና እቶም ጎረባብትና። ሰብ ኣይንጸልእን ኢና። ኣሕዋትና ንፈቱ፣ ኣሕዋትና ንፍቅር። ምስኦም ከዓ ዓጀው ንብል፣ ሪፍሬሽመንት ንረክብ። ብምንታይ እዩ እዚ ግና? ብቓል ኣምላኽ፣ ደቂ ኣምላኽ ስለ ዝኾኑ፣ ደቂ ኣምላኽ ስለ ዝጸንሕዎም። ስለዚ ኩሉ ካብ ኣምላኽ እዩ ኮይኑልና። ኩሉ ካብ ኣምላኽ እዩ፣ ካባና ኣይኮነን፣ ከም ሰብና ኢና። ስለዚ ሲ እቲ ናይ መርዓና 56 ዓመት ናይ ሓቂ ሕጉስ ዓመት፣ ጸጋ ዝመልኦ ዓመት፣ ዋላ ኣብ ልዕሊ እቶም ውሉድ እውን ክንርኢ ከለና እንታይ ይብለኒ ነይሩ ቀሺ መስለካ? የብልናን ትበሃል ካብ ቃልኪ ከይተውፅእያ። 10 ትኾን ዋላ 20 ትኾን ኣብ ጅበይ ዘላ ንሳ ከይተወድአት የብልናን ዝበሃል የብልናን። ንሳ ክትውድእ ከለኻ ኣምላኽ ክረድኣና እዩ። ብርግጽ ከ ኣምላኽ ረዲኡና። እቲ ዘገልገሎ ኣምላኽ፣ እቲ ብመጠን ብምርዳእ ዘገልገልክዎ ኣምላኽ ሕጂ ከዓ የገልግለና። እዚ እዩ እቲ ምቁር ሓዳር ናተይ። ጓል 20 ዓመት እየ ሰይቲ ፓስተር ተባሂለ። ብዙሕ ተመክሮታት ኣይነበረንን። ኣስመራ ከዓ ሰንተር ስለ ዝኾነት ናይ ፌት ሚሽን ኩሎም ሚስዮናውያን መምህራን ደቂ ኩሎም ብኣዮም ድሓልፉ። ኣደይ ስለ ዘዕበየ፣ ምስ ኣደ ስለ ዘይዓበኹ ከዓ፣ ሽሮ ጌርካ ንሰብ ዝወሃብ ኣይመስለንን ነይሩ። ኣብ ሚስዮን ደዓበኹዋ ሰሪሐን ዝሃባኒ እየ ዝበልዕ ነይረ ማለት እዩ። ናይ ሓዳር ነገር ሲ ሓትነይ ምእንቲ ከይከዳ ነርሲንግ ስኩል ክኣትየ ኢለ ስለ ዘዕገርግራ ነበርኩ ምእንቲ ክትቅይደኒ ኢለ እያ፣ ንምስጉን ተመርዐው፣ ተመርዐው ኢላ ደፊኣቶ። ሕጂ እቲ ኣብቲ ሓዳር ኣነ ኣብቲ መጀመርታ ዓመት ብዙሕ ኣይለመድኩዎን እቲ ሓዳር። ምስጉን ግና ከም ዝሸካይት ሓፍተይ ዝበለቶ፣ he's a father, he's a brother። ኩሉ ግዜ፣ ካብ ብሓደ ተቐመጥናሉ፣ ብሓደ ዘይተቐመጥናሉ በዝሕ። ኣብ ኩሉ፣ ኣስመራ ኮነ፣ ኣብዚ ዓዲ ኮነ። ግን ኣብቲ ዝመፀሉ እዋን ተንበርኪኹ ምልእ ለይቲ ክጸለይ ስለ ዝሓድር ዝነበረ፣ እቶም ኣነ ኸዓ ናቱ ጸሎት ኣኽለኒ ኢለ ቁሩብ ተንበርኪኸ ዝኸይድ ነይረ። ግን እቲ ንሓዳርና እቲ እንዳኸደ፣ እንዳኸደ ደይተጨነቁሲ እግዚኣብሔር ጸጋ ሂብኒ ማለት እዩ። ምኽንያቱ ኣነ የዕበዮም እቶም ደቂ፣ እቶም ቆልዑ። ንሱ ኣይነበረን ኣብቲ፣ ብሕልፊ ኣብ ኣሜሪካ ኣይነበረን። ግና፣ ክመጽእ ብስርዓት መጽሓፍ ቅዱስ ይምህረና፣ ዲቮሽን ኣግብረና፣ ከምዚ ጌርክ ዲቮሽን ኣግብርዮም እብለኒ። እንተ ደኣ ኣሕሪቖምኒ ኢለዩ ከዓኒ ጸዊዑ፣ ከምዚኣ፣ ከምዚኣ ስለ ዘይገበርኩም ብመጽሓፍ ቅዱስ ጌጋ ኢሉ የረድኦም። ስለዚ ኣብቲ ሓዳርናሲ ኣነ ንእስነት ነይሩኒ፣ ምናልባሽ ከም ዝግብኣኒ ሓጎስኩ። ኣብቲ መጀመርያ ዓመታትሲ ሳፖርት ይገበርኩዎን ክብል እኽእል እየ። ምኽንያቱ ብዙሕ ናይ ሓዳር ኣይተረዳእን። ኣብ ሸካይ ዝበለቶ ቀሺ ኢለ ደኣ እየ ሕራይ ኢለ መንግስተ ሰማይ ክኣቱ እምበሪ ኣይተረዳእን ፉሊ እቲ ናይ ሓዳር ነገር። ግን እግዚኣብሔር ብጣዕሚ ባሪኹና። ኣብ ሓዳረይ ክፉእ ርእየ ኣይፈልጥን። እቶም ዕዉራት ገሽና ሽም ናለይ ትጽውዓኒ ወይ ከዓ ደፍረት ከምዚ ይርብሽ ስለ ዝኾንኩ እዩ። ስለዚ ሲ ክሳዕ እዛ ዝዓርፍ መዓልቲ he never say anything። ኣነ ዝዝክሮ ሲ ከምዚ ተባሂልና ዝብል ሓንቲ ይብለይ። ክብሪ ንኣምላኽ። ኩሉ ከምቲ ዕበ ሓፍተይ ዝበለቶ ብሓይልና ብክእለትና ወይስ ብጥበብና ኣይኮነ ካብኡ እዩ። ክብሪ ንስሙ። ባ ከምዚ ዘውዲ ዝበለቶ ምስ ምስጉን፣ መገሻ ጥራይ እዩ። እዞም ቆልዑት ሒዘ ይጸንሕ ነይረ ኣነ ከዓኒ። ግን ብጣዕሚ ጽቡቕ ስታይ ህይወት ነይርና። እግዚኣብሔር ብኹሉ ነገር ይሕግዘና ነይሩ። ሓንቲ ነገር ክነግረኩም፣ ርስቶም ውዑይ እዩ፣ ግን ብጣዕሚ ርሕሩሕ፣ ቀልጢፉ ከዓ ዝጠዓስ፣ ገለ ዋላ ተተጋግዩ ንይቕረታ በሉለይ ዋና እዩ ቀንዲ እዩ ክነግረካ። ሰሪ ክብል ድሕሪ ተሰሚዓቶ ስታይ ኣይገብርን እዩ። ቃል ዓለም የብሉን፣ ስታይ ድላይ ማለት ይዛረብ እዩ። ቀልጢፉ ዝጠዓስ ሰብ፣ ቀልጢፉ ይቕረታ ዝሓትት ሰብ፣ ናይ ሓቂ ንኣምላኽ ከዓ ዝደሊ፣ ከመይ ገይረ ንኣምላኽ ከሐጉሶ፣ ከመይ ገይረ ብህይወተይ ክነብረሉ ዝደሊ ሰብ እዩ ክነግረካ። ቆልዑ ኣብ ምዕባይ፣ ብርግጽ ሕጂ ዘሎ ቆልዑ ጸገምን እቲ ቅድም ንስኻትክን ቆልዑ ክትወልዳ ከለኽንን በበይኑ። ግን ኣብ ቆልዑ ምዕባይ ዝጠቐመክን ነገር እንታይ ኣሎ? ገለ ነገር ምሃብክናና ዶ ዝጠቅም? ኣነ ልዕሊ ኩሉ ዝብሎ፣ ልክዕ ከምቲ ንኻልእ ሰብ ክትምህር ትደሊ፣ ንደቅኻ ምምሃር። ንግሆ ኮነ ምሸት ኮነ ብቓል ኣምላኽ ልዕሊ ኩሉ። እቲ ጌጋ ጌጋ ምዃኑ፣ እቲ ጥዑይ ከኣ ጽቡቕ ከኣኒ ጽቡቕ ምዃኑ። ደቅኻ ክትቀጽዕ ግቡእና እዩ። እግዚኣብሔር ኣፍቂዱልና እዩ ደቅና ብቕኑዕ መገዲ ቀጺዕና ከነዕብዮም። ደቅና ቀጺዕና ኢና ኣዕቢናዮም። ኣግሂደ ክነግረካ፣ ቀጺዕና ኢና። ኣብዚ ኣሜሪካ ከ እዮም? ኣብዚ ኣሜሪካ እዮም ከኣ ዓብዮም። ግን ብማህረምቲ፣ anyway፣ ኣነ እኮ ንደቀይ ከም ድላየ ዝሃርሞም ነይረ። ኣነ ናተይ ግደፉ እናበልኩ፣ ሓቂ ዝረ ርስቶም ግን ኣይብሎምን እዩ። ክርየሎም እዩ። እቲ ዘየድልዮም ኣይህበኩምን እየ ዝሶም እንዚ። ኦር ብዝኾነ ነገርሲ በቲ ግቡእ ገይሩ ይቆጽዖም ንዓቶም ክነግረካ። ብዙሕ ኣሎ ዝኸልኦም መቕጻዕቲ እንተኾይኑ ካብቲ ዝደልዎ። ብኢዱ ዋላ ተዘይኮነሲ ብግብሪ ስታይ ይቆጽዖም እዩ። መቕጻዕቲ የድልየና እዩ። ካልኣይ ግን ልዕሊ ኩሉ ግን ኣምላኽ ተቐጻዒ ንሱ ኣሎ። ቃሉ ክንነግሮም ከለና፣ ቃሉ ማለት ክንጽልየሎም ከለና፣ ጸልዩ ክንብሎም ከለና፣ ካብኡ ዝዓቢ ነገር የለን። ካብኣ ኸኣ ኣይፍለዩን እዮም እየ፣ ኣግሂደ ክነግረካ። ጽባሕ ንግሆ ይኸዱ፣ ግን ኣብኣ ይምለሱ እዮም። ናብታ ቤቶም ደቁ እዮም እየ። ዘይሮም ናብኣ እዮም እየ። ግን እታ ሓንቲ ነገር ዘላትና ንሕና ብቕንዕና፣ ብሰላም፣ ብፍቕርን ከነዕብዮም፣ ክንቀጽዖምን። እቲ ቀንዲ ነገር ዝጠቅም፣ እግዚኣብሔር ዝተመስገነ ይኹን፣ ሕጊ ኣምላኽ ክትምህሮም ብንኣሽትኦም ከለዉ። ከምዚ ጥቕስ ኣቢላቶ ጸኒሓ፣ ዋላ ሕጂ እውን ጎዲሉ ዘሎ፣ እንተ ብስራሕ ኮይኑ፣ እንተ ብገለ ኮይኑ ዝጎድል እትርእዮ ኣብ ካልኦት ኣንስቲ፣ እዚ ናይ፣ እንታይ ኢና ንብሎ ብትግርኛ፣ ዲቮሽን፣ ምሸትን ንግሆን ብቓል ኣምላኽን ጸሎትን፣ እዚ ናይ ሓቂ ሓጊዙና። ፍጹም ካብ ገዛና እዚ ኣይትተርፍን እያ ክሳብ ሕጂ። ክሳብ ሕጂ ዋላ ኣስመላሽን ኢና ተሪፍና ዘለና፣ ናይ ምሸት ዲቮሽን ኣላና። ደሓን እቲ ዝጽልዮ ከም ቀሺ ሕደጎ፣ ወይ ከዓ እቲ ዝጽልዮ ኣነ ኣድልዩኒ ንሕደጎ። ግን እታ ጸሎት ናይታ ስድራ ቤት ኩሉ ሳዕ ኣላ። ስለዚ እዚ ይሕግዝ እብል። ኣብ ርእሲኡ ከዓ ኣነ ንኣምላኽ ዘመስግኖ ካባይ ኣይኮነን፣ ካብኡ እዩ። ኣብቲ ሰከንደሪ ክመሃር ከለኹ፣ ዋላ ኣብቲ ኤለመንታሪ እውን ከለኹ ኣትሒዘ፣ ስራሕና እንዲ ዘለና፣ ስራሕ ንወሃብ እንዲና ኩላህና እቶም ተምሃሮ። እቲ ናተይ ስራሕ ግና ኩሉ ሳዕ ምስተን ፈረንጂ ነይሩ፣ ዝገርመካ። ክሳብ 12 ዝውድእ። ቢያቲ ምሕጻብ ድዩ፣ ወይ መኻዚኖ ምሓዝ ድዩ፣ ወይ ገለ ድዩ፣ ከምዚታት ነይሩ። ሕጂ ኣተሓሕዛቶም ደቆም ንሱ ምሂሩኒ። ሓደ እቲ ዝተመርዓኹሉ፣ ሓደ ከዓ እቲ ርኤኻ ትምህርተይ እናወሰኽኩ ዝኸድኩሉ፣ እቲ ኣብ ገዝኦም ዝሰርሖ ዝነበርኩ እሞ ዝርእዮ ዝነበርኩ ሰናይ ነገር ብዛዕባ ኣተዓባብያ ቆልዓ ናይ ሓቂ ናይ ሓቂ ሓጊዙኒ። ዘይነበረኒ ንሱ ኮይኑኒ። ኣብ ርእሲኡ ከዓ እታ ናይ ኣምላኽ መገዲሲ በቃ ክሕዝዋ ኣለዉ፣ እታ ዝዓበየናላስ ክሕዝዋ ኣለዉ ዝብል ህርፋን ንድሌትን። እዚኣ ከዓ ብርከይ ከፊለላ ተበልኩ ቅድሚ ኣምላኽ ኣይሓሰኹን። እዞም ደቀይ እግዚኣብሔር ይመስገን ከዓ ከምታ ዝደልያ ከዓ ኮይኖምለይ። ካልእ እውን ትውስኸላ፣ ዲቮሽን ጥራይ ዘይኮነ ኣብ ምሃብ እውን እንተ ደኣ ርኢኻ፣ ኣብ ቸርች ክንከይድ ከለና ናተይ ኦፈሪንግ ኣላህኒ ሳንቲም፣ ናይ ኣስመላሽ ኦፈሪንግ ኣላቶ ሳንቲም፣ እታ ኣብ ኦፈሪንግ ትወድቕ፣ ነቶም ቆልዑ ከዓ እንተ ቅጥቃጦም ድዩ እንተ ሰሳንቲሞም ድዩ ከዓ ተር ኢሎም ከዓ እዚኦም ከዓ ሕዙ። እታ ሞባእ ትኽፈል ቀጥ ኣቢሎም ሒዞማ። እታ ዕሽር ከዓ ልክዕ ከማ ሰልዲ እንተ ደኣ ተዋሂቦም እንታይ ይገብሩ ነይሮም? በቃ እዚኣ ዕሽር ክኸፍለላ እየ፣ እዚአን ናተይ እየን። ደቂ ምሓረ ምስ ከድኩ በለስ ክበልዓላ እየ። እዚኣ እያ ነይራ። ስለዚ ሲ ጽቡቕ ኢና ዓቢና፣ ክብሪ ንኣምላኽ። ግን ንምስትውዓሉ ኸ ኣምላኽ ጸጋ ዝሃበኒ ካብኡ እዩ እምበር ካባይ ኣይኮነን። እወ። እወ። ምስጉንን ርስቶምን ኩሉ ግዜ ስለ ዝገሹ ዝነበሩ፣ እቲ ሓላፍነት ኣብ ክልቴና ኣባና እዩ ነይሩ ማለት እዩ። ሕጂ እዚ ምስ መጻእና፣ ስለ ናይዚ ዓዲ ብዙሕ ዘይፈለጥናዮ፣ ነዞም ደቅና ኣነ ሃስየዮም ይብል፣ ኣይተረዳእክዎምን። ኣይትውፁ፣ ኣይትእተዉ፣ ምስ ጸለምቲ ትኺዱ፣ ጸለምቲ ትመርዓዉ፣ እዚ እዩ ነይሩ ናተይ ፕላን። ብሳይድ እቲ ናይ ክርስትና ሲ ንሱ ናብ ውሽጠይ ክሳይ ገብረኒ ነይሩ፣ ጸለምቲ ከይምርዓዉ። 79 ኢና ኣቲና። ሽዑ ብዙሕ ኤርትራዊ ስለ ዘይነበረ፣ ሽዑ ፍሪደም ተዝህቦም፣ እቲ ዝገበርዎ ደሓር ኣይምገበርዎን በሃሊት እየ። እቲ ክፍትንዎ ኢሎም ብዙሕ ዝተጋገዩ ነገራት ዝነበረ ኣይምገበርዎን። ኮሚኒኬሽን ነይሩ እንተዝኸውን፣ ክሰምዖም ጸን ኢለ እንተዝኸውን፣ ከምዚ ሕጂ ክዛረብ ንዓብዮም ጽን ኢለ ዝሰምዖም፣ ጽን ኢለ ከምዚ ኣነ ሓልቖም ነይረ። ክንድዲኦም፣ ክንዲ ከምዚ ዝርድኦም ሲ፣ I try to be dominant ክገብሮም፣ እንታይ ይበሃል ብትግርኛ? ክመልኮም። ክመልኮም። ኦኬ፣ ክመልኮም ነው። ሕጂ፣ ዘንብቡን መጽሓፍቲ ሽዑ ኣንቢበ ነይረ ተዝኸውን፣ እቲ ኣብቲ ተዓባብያ ናይ ዝነበረኒ ሲ ዲፈረንስ ምገበርኩ ነይረ። ሪግረት ኣለኒ ከምኡ ስለ ዘይኮንኩ። እቲ ኢለሲ ኣብ ስራሕ ንደቀይ ክዓቢ ጥራሕ እዩ ነይሩኒ። ብምኽንያት ኣብ ምስዮን ስለ ዝኾንና፣ ስለ ዘይኣኽለና። ሕጂ ደቀይ ከይዶም እዮም ነይሮም፣ ጠፊኦም እዮም ነይሮም። ግና ክርድኣኒ ጀሚሩ ሽዑ። ብፍቕሪ ክመልሶም ከም ዝግብኣኒ። ብጸሎት ክመልሶም። እቲ ጸሎት እኮ ኩሉ ግዜ ኣሎ። እቲ ምስጉን ክመጽእ ከሎ ኩሉ ግዜ ዘረባ ኣሎ ማለት፣ as a family devotion። ግን እቲ ዘየሎ እዋን፣ ብዙሕ ኣሸጊሮምኒ ነይሮም ኣብቲ ማእከል። ደሓር እግዚኣብሄር ግና በብቑሩብ ንዓይ ቅድም ኣምላኽ ምሂሩኒ። ብዙሕ፣ ብዙሕ ምሂሩኒ ኣምላኽ። ክኾኖ ዝግብኣኒ ኣርእዩኒ። ጥራሕ፣ ንምስጉን ክሰብኽ፣ ከይዱ ኢለ ኣብ ኣእምሮይ ኣዘምዚመ ወይ በይነየ ኢለ እዚ ኣብ ኣእምሮይ ኣትዩ ኣይፈልጥን። ግን ኣብ እቲ ተዓባባይ ሓገዝ ኣይረኸብኩን ኣነ። ስለ ኣብ ስራሕ ኣምላኽ ዝነበረ ማለት እየ። ስለዚ ዘጉደልኮ ብዙሕ ነገራት ኣለዉ። ሕጂ ግና ኩሎም ናብ ጎይታ ተመሊሶም። ስለዚ ብዙሕ ነገራት ሪግረት ዝገበርክዎ፣ I wish ዝብሎ ዝነበርኩ፣ ሕጂ ኣምላኽ ሂቡኒ። ክብሪ ንስሙ። ነቶም ቆልዑሲ ክድንጉዩ፣ ክወፁ፣ ክሕሽሹ ኣይንፈቕዶን። ኣነ ኣይሓሸሽናን። ምእንቲ ከይንሕሽሽ ከም መሓዙትናሲ እቲ ዘድልየና ፍሩታ እንተኾይኑ ገለታሲ ተምፅኣልና፣ ተብለና እያ ነይራ ማለት እዩ። ሕጂ ንሕና ድማ ከምኡ ነቶም ቆልዑ ኣብ ቅድሚ ኣምላኽ እየ ዝብለኪ፣ ደቀይሲ መሐሸሺ 5 ሳንቲም ከይሃብኮም ደቂ 15 ዓመት በፂሖም። እቲ ደሓር ሓደ ሰብኣይ መሓዛይ፣ ይብለኒ፣ ገለ ገለ ኢለሲ፣ ዋእ፣ ሕጂ እኮ ዓብዮም እዮም፣ ገለሲ ምስ መሓትሶም ዝብልሎም ገለ መታት ሲ ሃብዮም ኢሉኒ። ሕጂ ከምዚ ሕፍረት ተሰሚዑኒሲ ኣብ ቅድሚ ኣምላኽ እየ ዝብለካ፣ 10 ቅርሺ ጀሚረሎም ነቶም ኣወዳት። ኣቶም ጀመርክሎም፣ እሰን ግን ንወርሒ እየን ኣይሕሰባን። ዋላ ወዲኦም ዋላ ኣቢሎም ኣይሓቱንን እዮም በፂሖም። ብዲስፕሊን ጌርና ኣዕቢናዮም፣ እንታይ ኣቢልና። እዚ ግን በይነይ ዘይኮንኩስ ከም ዘውዲ ሓፍተይ ክትብሎ ዝፀንሐሲ ኣብ ስራሕ ምስ ከድኩ ድላዮም ክኾኑ ክኽእሉ ምኽኣሉ ነይሮም። ግን፣ ኣብቲ ገዛ ግን ዝሓቑፋ ዝሓዝላ ስለ ዝነበረኦም፣ ዘሐንቃቓ ስለ ዝነበረኦም፣ ኣነ ሰሪሐ ኣቱ፣ ሓፍተይ ሰሪሓ ትኣቱ፣ ማማ ኣብ ገዛ ኣላ፣ ንሳቶም ከዓ ተምሂሮም ክመፁስ ኣብ ገዛስ ኣለዎም ኩሉ ሻዕ ማሚቖም እዮም ዓብዮሞ። እዚ እውን ንገዛእ ርእሱስ ንእግዚኣብሔር ኣዝየ የመስግኖ ማለተይሲ፣ እዚስ ንዓይሲ ሓበነይን ክብረይን እግዚኣብሔር ዝተመስገነ ይኹን። ጎይታ ይባረኽ። ነዘን ኣሕዋተይ ግን ናይ ሓቂ የድንቐን፣ ካብቲ ዝፈልጠን ዝነበርኩስ ብዝያዳ ፈሊጠየን ብዝያዳ ከዓ ከፍቅር። እግዚኣብሔር ይባረኽ። ናይ ሓቂ። እወ። ኣተዓባብያ ቆልዓ ኣሽንኳይ ዶ ሲንግል ማዘር ኮንካሲ ዋላ ምስ ኣቦን ምስ ኣደን እውን ግን ንኣምላኽ ኣብ ቅድሜኻ እንተ ደኣ ጌርካዮ እስኻ ኣይኮንካን ኣምላኽ እዩ። ስለዚ ዝከኣለኒ እውን ኣነ ብናይ መንፈሳውን ብናይ ስጋውን ካብቶም ካልኦት ከይተርፉ እንዳበልኩ ዝከኣለኒ ገይረ። መጽሓፍ ቅዱስ ብምንባብ ንግሆን ምሸትን። እቲ ቀንዲ ኸኣ ኣብ ህይወተይ እታ ዝብላ ክነብረላ ምእንትሲ ኣብ ህይወተይ ቀንዲ ከርእዮም። ብናይ ስጋዊ ኣብ መኣዲ ከይተረፈ ብሓንሳእ ንበልዕ፣ ጸሊና ብሓንሳእ ኢና ንበልዕ። ኣብ ደገ ወጺኦም ካብ ደገ ዘረባ ከይተምጽኡ፣ ኣብ ደገ ዝሰማዕኩሞ ኣብቲ ኣፍ ደገ ግብሩ፣ ኣብዛ ገዛ ዝሰማዕኩሞ ኸኣ ኣብዛ ገዛ እዚኣ ገዲፍኩሞ ኺዱ። ዝከኣለኒ እየ ታሽሙ ገይረ። እግዚኣብሄር ይመስገን፣ ኣምላኽ ኣየሕፈረንን። ስለዚስ እግዚኣብሄር ኣየሕፈረንን። እሰይ። ከምቲ ናይ ኣበሃህላ ናይ ዓድና፣ ሰበይቲ ዘዕበየቶም ከምኡ ኮይኖም ኣይዓበዩን ደቂ። ብኦኦም እግዚኣብሄር ኣኽቢሩኒ፣ ኣሜን። ሞጒሱኒ፣ ኣጸናኒዑኒ። ከምቲ ንዓይ ዝገበሮ እግዚኣብሄርሲ ንኹሉ ግበሮ። ብእውነት። እንደገና እቶም ሰብኡት ደቀይ ሂቡኒ ዘሎ ኸኣ፣ ካብቶም ደቀይ ከኣ ሕልፍ ዝበሉ ኸኣ ይኽብሩኒ። እቶም ደቂ ደቀይ ከኣ ክንእዶም ኢለ ደይኮንኩሲ፣ እግዚኣብሄር ዝገበረለይ እየ ዝብል። እቲ ንዓይ ዝገበሮሲ፣ ከምቲ ንዓይሲ ንኹሉ። ሳላ ኣምላኽ ኢና ኣብዚ በጺሕናዮ ዘለና። ብዙሕ ነናትና ተመክሮ ኣለና እንዲ ናይ ንእስነት፣ ግን እግዚኣብሄር ኣይሕፈረናን። ኣነ ንሳ እየ ዝብል ኩሉ ግዜ። ሳላ ኣምላኽ ኢና ኣብዚ በጺሕናዮ። ደቅና ከኣ ሳላ ኣምላኽ ኣብዚ በጺሖም፣ ዝተጋገዩ ከኣ ንጽልየሎም ኣለና፣ ክምለሱ ኣለዎም። ኣሜን። ስለዚ ንሕና ቀልጢፍና ኢና ካብ ኤርትራ ወጺና። ዳርጋ ብንእስነተይ ወጺአ ካብ ኤርትራ። እሺ። 1968 ሰለስተ ቆልዑት ስብሓት ኣቐዲሙ ንኮምበልቻ ከይዱ ወሎ። ንኮምበልቻ ከይድና። ቀሊል ኣይኮነን። ካብቲ ዝነበርካዮ ኢንቫይሮንመንት፣ ክርስትያን ኣሕዋተይ ካብአን ምስ ተፈለኹ ብጣዕሚ እዩ ከቢዱኒ ዳንኤል ክነግረካ። ንሰን እየን ኣሕዋተይ ይበኪ ለይትን መዓልትን፣ ምኽንያቱ ስኢነየን። ግን ኣብቲ ነበርኩ ኸዓ እግዚኣብሔር ሰናይ ስለ ዝኾነ፣ እተን ጓራብተይ ዓለማውያን ይኹና እምበር ጥዑያት እየን ነይረን። ኣምላኽ ይመስገን፣ ኣብዚ በጺሕና። ኣቦኦም ከኣ ፈቃሪ ንዑ ዝረኸባ ንገዝኡ ጓሲሱ ተመን እንታይ እዩ ዝበሃል ኣብ ዓዲ ጓሲሱ ንገዝኡ እዩ ዘምጽእ። መቕጻዕቲ ካብ ብዙሕ ክቐጽዕ ኣይኮን፣ ግን እንድሕር ንሱ ቀጺዕዎም ይሰምዕዋ እዮም። እታ መቕጻዕቲ ናይ ኣደ ከምዚ ትፈልጦ ዳንኤል ንዛረብ ሰሚዕካ በዚ ሰናይ ኣደ እዩ ዝበሃል። እዚ ግን ኣምላኽ ይመስገን ጠባዮም። ነዞም ደቀይ ንኣሽቱ እኮ እዮም፣ ገና መርዓታት ኣይበጽሑን። ግና ክትምርዓዉ ክትደልዩ ከለኹም መጀመርያ ጽቡቓት ነዋሕቲ፣ ጽቡቓት ነዋሕቲ ሓማሴን እካ እምበር፣ ሓማሴን ተዋህዶ። በቃ፣ እሱ እየ ድብሎም ነይረ። ሕጂ ከምኡ ኮይኑ መቸም ወጺኦም ምስ ወጹ፣ ሓደ ኣማኑኤል፣ እቲ በኹሪ ወደይ ኣይተመርዓወን። ደሓር እንታይ ብለኒ ኣሎ? ኣነስ ኢሉ ዝፈትዋ ስታይ ነይራቶ፣ ኣሜሪካዊት እያ መስለኒ፣ ዝፈትዋ ነይሩሲ፣ ነዛ ከምዚኣ ዘመሰለት ከይምርዖሲ ናይ ማማ ዘረባ እስታይ ይስምዓኒ ነይሩ ኢሉ። ካብ መርዓ ተሪፉ፣ ብጣዕሚ ሪግሬት ዝገብራ ነገር ከኣ እዚኣ ኣላትኒ። ናይ ሓቂ ነታ ጓል እውን፣ ነታ ሓንቲ እውን ምስ ሓደ ክትምርዓዎ ደለየት እስታይ ኖ ኢለያ ብሓደ ምኽንያት እስታይ ኣቢላ። እሷን ክልቲኦም እዚኣቶም ከይተመርዓዉ ስለ ዝተረፉስ ብሰንከይ ኮይኑ ዝስምዓኒ ሪግሬት ዝገብሮ እውን ኣሎ። እቲ ዓቢ ወደይ ግሪን ካርድ ኢላ ክትጥቀመሉ እያ ተመርዕያ። ሽዑ ምስ እቲ ህይወቱ ከም ዝግብኦ ኣይነበረን። ደሓር ገዲፋቶ ካልእ ከይዳ፣ ግሪን ካርዳ ምስ ረኸበት ገዲፋቶ ከይዳ። ሕጂ ካብዞም ኣመንቲ ኣብዚ ማእከልና ዘሎ ስለምንታይ ዘይትምርዖ እብልዎ። ኖ፣ በክያ ትብል እታ መጽሓፍ ቅዱስ። ግን እቲ ኣነን ኣቦኡን ዝመሃርናዮ ተመርዒኻ ምስ ሓዳርካ፣ ሓዳርካ ተፈቲሓ ከኣ በኪ ኢልና ዝመሃርና ኣጽንዕዋ። እቲ ንእሽቶ ወደይ ከኣ ነንሕድሕዶም ኣይተሰማምዑን። ኤኒወይ ኣብቲ መርዓ ምስ ተመርዓው ምስ ወለዱ ግን ምስ ከደት ኣደይ ኢሉኒ፣ ከምቲ ኣቦይ ዝበለኒ ተመርዒኻ ተፋቲሕካ በኪኻ ትነብር። ኣነ ኸኣ ደቀይ ጥራሕ እየ ክልቲኦም ክልተ ወሊዱ ንሓንቲ ንሳ ጓላ ወሲደ፣ እታ ጓላ ኣብታ ኣብ ኣዲኣ ከይዳ፣ እሱ ግና ኣምሂሩ ኣብ ስራሕ ኣብፂሕዎ ነቲ ወዲ። ስለዚ እቲ ክብሎ ዝደሊ ዘለኹ ሲ፣ እቲ ናተይ ሳላ ኣምላኽ ምሕረቱ ዝረኸብኮ ሲ፣ ፈቲሖም ተመርዕዮም ተዝኸውን ሓዘን እዩ ንዓይ። ኣሜን። ስለዚ ኣምነ ማለት እየ። ስለዚ እዚኣ ከዓ ኣምላኽ ጽቡቕ ገይሩለይ እሞ ከመስግኖ እደሊ። ሓቂ ድዩ ደቂ ደቅኻ ኢኻ ዝያዳ ትፈቱ ካብ ደቅኻ ንላዕሊ? እስከ ከመይ ትሪኦ ኣለኻ? ናቶም ፍቕሪ በይኑ እዩ። በበይኑ እዩ። እወ። ሕጂ እንታይ እብለን ነይሩ ምስጉን፣ ብዙሕ ምስ ደቀይ ስለ ክስታይ፣ ሰው እኳ ካባይ ንደቀይ ከተፍቅረሎም እብለኒ፣ እቲ ዝገብረኒ። ምኽንያቱ ምስኦም ንሱ ስለ ዝገይሽቲ ብዙሕ ምስኦም ክስታይ ነይሩኒ ኖ። ግና እቲ ፍቕሪ ናይ ሰብኣይን ሰበይትን በይኑ እዩ። ንስኻ ትፈልጦ ዝያዳይ። እቲ ናይ ደቅኻ በይኑ እዩ። እቶም ግራንድ ችልድረን ከዓ ናቶም ክስታይ፣ ኣነ ግን ደቀይ ይቀድም። እቲ ዝዝረብ ሓቂ ይመስል፣ ግን ቀንዲ ተፍቅሮም ደቅኻ እዮም። እወ፣ ግን እቲ ኣብ ደቅኻ ዘይገበርካዮ፣ ንኣብነት ኢድካ ይመልኣልካን። ስለዚ ነቶም ደቂ ደቅኻ ግን ዓባዮም፣ ኣባሓጎኦም ከም ምዃንካ ክፈልጡ፣ ካብታ እታ ዘላትካስ ኩላ ክትህቦም ከማን ኣይትጸልእን ኢኻ። ኣብቲ ዘጥፋእኮስ ኣብዚ ክምልኦ ዓይነት። ብገንዘብ፣ ብገንዘብ፣ እወ። ብፍቕሪ። ብዝኾነ፣ ዋላ ፍቕሪ፣ ዋ፣ ፍቕሪ ደኣ መጀመርታ እቶም ዒሕ ፍንጭሕ ኢልኪ ዝወለድክዮም እዮም። ንሶም ስለ ዘምጽኡልኪ፣ ንሶም ስለ ዝጨንፈሩልኪ ከኣ ንኣምላኽ ተመስግንዮ፣ ትፈትውዮም ከኣ እስኺ። ነዊሕ ዓመት ኣለኽን ብክርስትና፣ ንጎይታ ፈሊጥክንኦሲ ብዙሕ ዓመታት ጌርክን ኣለኽን። ሕጂ እቲ ናብራ ድማ ናይ ዓለም ሓንሳብ ላዕሊ ትድይብ፣ ሓንሳብ ታሕቲ ትወርድ። ኣብ ገሊኡ ድማ ከስክረካ ከሎ ብከቢድ ነገር ሓሊፍካስ፣ ዋ፣ ንእምነት ትኾነልካ። በዚ ዘሕለፈኒ እግዚኣብሄር ነዚ ኣሳጊሩኒ ትብልኦ ነገር እንታይ ምነገርክናና? ሓንቲ ወይ ክልተ ሕጽር ኣቢልክንሲ፣ እግዚኣብሄር በዚ ኣሕሊፉኒ፣ እዚኣ ክርስዕ ኣይክእልን ኣብ ህይወተይ ትብላ ምስክርነት ዘለኪ ነገር እንታይ ኣሎ? ጸጋይ ኣብ ስደት ምስ ነበረ፣ ኣነ ዓዲ ጥልያን ከይደዮ ነይረ። ሕጂ ኣብ ዓዲ ጥልያን ክንነብር ከለና፣ ብመሳሪፍ ዝበሃል እዮም ዝነብሩ እቶም ተጋደልቲ። መሳሪፍ ማለትሲ ቀለቦም ዝኾኖም ጥራይ እዮም ዝነብሩ ወስታይ ኣቢሎም። ሕጂ፣ ኣነ ኸዓ ኣይሰራሕኩን፣ እንታይ ከም ዝኾንኩስ ኣይሰራሕኩን ኣብቲ ዓዲ። እቲ ስራሕ ከዓ ናይ ደቂ፣ ናይ ክስታይ፣ ናይ ገዝታይ ምንታይ፣ ወይ ሓዳርካ ወይ ስራሕካ እያ፣ ኣብኡ ትሓድር ተብል ኢኻ፣ ገለ መለ ድሕሪ እንዳ ጥልያን ኣቲኻ። እወ፣ ስለዚ ኣይኣተኹን ስራሕ። ግን ኩሉ ግዜ ጸጋይ እንታይ ይብለኒሲ፣ እስኽሲ ብርኽቲ ኢኺ ይብለኒ። ዋ፣ እንታይ ማለት እዩ ኢለስ ምርዳእ ኣብያትኒ እታ ብርኽቲ። ሓደ መዓልቲ እንታይ መለስካ ምስ በልኮሲ፣ እስኺ ካብ ትመጽእሲ ሎምስ ተወዲኣ ክብል ከለኹስ ብገለ ነገር ይመጽእስ ገንዘብስ ጎዲሉና ኣይፈልጥን ኢሉኒ። እግዚኣብሔር ዝተመስገን ይኹን። ካልኣይ መዓልቲ ኣብ ኣስመራ ገዛ ክንገዝእ ኢልካ ዘይሕሰብ ነገር እዩ። ተጋዳላይ ሰልዲ ይብሉ፣ ገለ መልታት የብሉ እዩ። ግን መንግስቲ ይህብ ማለት ክኽፈል ዝህብ ምስ ነበረ ገዛ ሂቡና። ብጣዕሚ ዓቢ ገዛ፣ ጽቡቕ ገዛ፣ እግዚኣብሔር ዝተመስገን ይኹን። ሕጂ ከምቲ ዝበልኩኹም ዓንቶይ መጽሓፍ ቅዱስ ንኮ ንኮ ኢና ነንብብሲ፣ እታ መዝሙር 123 የንብብ ነይረስ፣ ኣንጊህኩም እትሳእኩም ኣምሲኹም ድቃስኩም፣ እንጀራ ጻዕሪ ምብላዕኩም፣ እዚ ግን ንፍቑራቱስ ብድቁሶም ከለዉ ህቦም። ግርም እዩ ዝብለኩም፣ ኣብዚ ሰውነተይስ ገለ ዓይነት እዩ ተኳዒኒ። እንታይ ተርእዩኒ ካብቲ ስካላ ከም ተንወ ጸጋይ ኢለዮ፣ እዛ ቃል እዚኣ ንዓይን ንዓኻን እኳ ኢለ፣ እዚ ገዛ እዚስ ንሕና ክንውንንስ እንታይ ክሳይ ይገብረና ኢለዮ። ግን እግዚኣብሔር ዝህብ ዘባርኽ ኣምላኽ ስለ ዝኾነሲ ሰብ ገዛ ገይሩልና፣ ካብ ደይብልና ሰብ ገዛ ገይሩልና። ስለዚ እግዚኣብሔር ከም ዝባርኽ፣ እግዚኣብሔር ንውሑድ ከም ዘብዝሕ ከዓ ብኸምዚአን ተባሂረ ኣለኹ። እግዚኣብሔር ዝተመስገን ይኹን። እግዚኣብሔር ይመስገን። ሓላይ እንድዩ ንደቁ ኩሉ ሳዕ ኣቦ ምስ በልካዮ፣ ኩሉ ሳዕ ዝሰምዓካ እዩ። ሕጂ ሓደ ግዜ ኣብ ከረን እንከለና ኣብዚ ተጋደልትን ዝኣትውሉ ጦር ሰራዊትን ዝወፅሉ ናይ ናጽነት ዘይኮነስ ቅድሚኡ ብዙሕ እቶም ጦር እመላለሱና ስለ ዝነበሩ ሓሓደስቲ ምፅኦም ኣብ ከረን እዮም ዘቐምጥዎም ነይሮም፣ ዝተፈላለየ ስም ሂቦም። ሽዑ ግን ሕጊ ከዓ ወፂኣ ነይራ። እንታይ ወፂኣ ነይራ እቲ ሕጊ? ኤኒ ጦር መፂኡ ክፍትሸኩም እዩ ትብል ሕጊ ከዓ በቃ ገዳይ ናይ ነፍሲ ወከፍ ጦር ከዓ ገይራህና ነይራ መንግስቲ። ሕጂ ሰዓት ኣኺሉ ዲቮሽንና ጌርና ዓራትና ኺድና ከለና ልቺ ጥፍእ ምስ በለት ወዮም ጦር መፁ። ጦር መፂኦም ክፈቱና። ቀሺ ተባዕ እዩ። ንኹሉ ነገር ዋላ ነታ ህይወቱ ቅተሉኒ ኢሉስ ተባዕ እዩ ዝኾነ። ኣይከፍትን። መን ኢለ ክኸፍተካ ሕጂ? እንታዋይ ምዃንካ እንታይ ይፈልጥ? እብሎ፣ ክፈተኒ እየ ዝብለካ ዘሎ፣ ኣይከፍተካን እየ። እዚ ተሃላሊኾም፣ ተሃላሊኾም መወዳእታ ክኣትወና። ኣስመላሽ ወኣምላኽ ነፍሰይ ተቐበል ኢሉ ሽዓኣ። ንሱ ኸዓ ኣብታ ደንደስ ናይታ መንደቕ ምስ ደየበ፣ በታ ናይ ጦር ድምፂ ኣምላኽ እያ። ተዋቸው እባክህ፣ ሕደጎም። ዝል ኢሉ ይወርድን፣ ዝል ኢሉ ወሪዱ ጭፍርኡ ሒዙ ኸይዱ። ንሕና ኸዓ ምልስ ኢልና ኣብቲ ዓራትና እንታይ እሞ ክብለኩም እየ? ኣነ ከም ኣነ ማለት እየ፣ ከም ኣስመላሽ እኳ ደሓን። ኣነ ከም ኣነ ግናሲ ካብቶም ዝድቅሱ ሰባት እውን ኣይኮንኩን። ነዚ ክሓስብን ክኸውንን ሲ፣ በዚ እኳ ምለስ፣ በዚ እኳ ክኸውን ሲ ምበልኩ ነይረ። ግን ኣነ ከይተረፈ ከረው ኢለ ደቅስ ሽዑ። ብር ተበልካስ ምድሪ ወጊሑ። ሓንቲ ምሸት ሰዓት 6 ልክዕ ኣብ ኩልና ተኣኪብና ኣለና። ኣብኡ ተኹሲ ጅምር። ብርቱዕ ተኹሲ ምስ ህዝባዊ ግንባር። ንሶም ኣብቲ ዓቢ ጎቦ ክብሎም፣ እዚ ኸኣ እንዳ ማርያም ገለ ዝበሃሎ ብግ፣ ኣብዚ ኸኣ ጦር ሰራዊት ኣለዉ፣ ኮማንድስ ኣለዉ፣ ብድሕሬና ግን ፖሊስ ኣለዉ። ሕጂ እዚ ምሽ ይኣትዉ ወጹ ኣለዉ፣ እቶም መማህራን ይመጹና፣ ገዛና ገለ ይመጹ፣ ኣንስቶምን ገለን። ሕጂ ዳርጋ ወዲእና ሻሂ እናሰተና ከለና፣ ሰዓት ኣኺሉ ኢሎም እቶም መማህራን ደገ ክንወጽእ ኢልኖም በቲ ኸደ፣ እተን ኣንስቲ ኸኣ ይወጻ። ሕጂ ሓደ ወተሃደር ይጥምተና ነይሩ፣ በቲ፣ ካብቶም ፖሊስ። ተኹሲ ተጀሚሩ ምስኡ፣ እተን ኣንስቲ ብትፊት ገዛና ዝነበረን ቆልዑተን ሒዘን ገለ ጎየን ከይደን ገመለ ክርእዩ ኣሎ። ሕጂ እንታይ ይገብረና ኣብ መንጎ ተኹሲ ለይቲ፣ ከኩርናዕ ክንሓዝን ተባሂልና ኣደይ ትብለና። ኩርናዕ ክንሓዝ እቶም ዝነበርና። ትሕቲ ዓራት ዝኣቶ ትሕቲ ሳሎን ትፈልጦ ኢኽን ከመይ ጌርና ልብና ጠፍኣና ሽዑ። ኤኒወይ፣ ከምዚ ኢልና ከለና እቲ ለይቲ ሓንቲ ቦምብ ይድርብዩልና፣ ክንዲ እዚኣ ትኾን ንእሽተይ። ኣበይ? እቲ ገዛና ተኸፊቱ እዩ ዘሎ፣ እታ ሳሎን። ምሽ፣ ሕጂ ናብታ ሳሎን ወጊሑ ቅድም መን ትስእ? ኣማኑኤል። ድሓረይ፣ "ኣደ፣ ኩዕሶ ረኺበ፣ ኣደ፣ ኩዕሶ ረኺበ" ኢሉ ናብኣ ኸድ። "ግደፍ" ኢላ ኣደይ ከምዚኣ ሕዝ ኣቢላ፣ ድስቲ ትኸድና። ድስቲ ክድን ኣቢላታ፣ "ከይትትንክፍዋ እዚኣ" ትብለና። ስላስ ጓለይ፣ "ከይድኪ ነዞም ፖሊስ ጸውዕዮም፣ ንገርዮም፣ ገለ ኣሎ ኣብ ገዛና" ኢልኪ። ኣማኑኤል ወደይ ኩዕሶ ረኺበ ስለ ዝበለ እምበር፣ ከይተዛረበ ክሕዛ ክእል ነይሩ ኸኣ። ኣምላኽ ግን ብምንታይ ይኽልክል ከም ዘሎ እየ ዘርእየክን ዘለኹ። ኣደይ ነዛ ድስቲ ትኽድን ኣቢላታ፣ እንተጸዋዕና፣ "መን ገይርዎ ርኣ እዚ? ሀ? እዚ ናህና እዩ፣ ናህና ክስታይ እዩ፣ ቦምብ እዩ።" ሕጂ ኣጋጣሚ ካብቶም ምስኡ ዝመጹ፣ ሞታ ኣለቃ መን ኢኻ ስሙ ረሲዖም። ኤኒወይ፣ እቶም ምስኡ ዝመጹ ሓደ ኣነ ደርብየያ ኢሉ። በል ኢልዎ። ሰላሕ ኢልካ፣ እታ ድስቲ ርኢልካ፣ ባዴላ ኣምጽእ ኢልዎ ንሓደ ከይዱ፣ በታ ባዴላ ጌርካ ኣልዕላ ባዕልኻ። ንስኻ ደርቢኻያ፣ ንስኻ ተልዕላ ኢልዎ። ነዛ ክስታይ በታ ባዴላ ቀስ ገይሩ ኣልዒልዋ። ኣብታ ባዴላ ከምዚ ገይሩ ርሕዋ። ከይድካ ኣብቲ ሜዳ መጻወቲ ኣብኡ ደርብዮ ኢልዎ። ምስኦም ከይዱ ኣብኣ ተደርበየታ ክብለክን እየ። እግዚኣብሔር ግንሲ ካብ ከምዚ ኣውፂኡና። ክነግረኪ። ሓደ ግዜ ፈሓም ዘይብልና፣ ሓንቲ መፍልሒ ሻሂ ዘይብልና፣ ሰራሕተኛ ከዓ እኳ ኣላትኒ፣ እንታይ ከም ዝኸፍላ እንድዒ ዝክረኒ። ሕጂ እታ ሰራሕተኛ እንታይ ትብለኒ? ፈሓም የብልና፣ ዘውዲ ሻሂ ተመፀ፣ ሰብ ተመፀሲ መፍልሒ ከማን የብልና ትብለኒ። ደሓር ክበኪ ማለት እየ፣ ከይደ መደቀሲ ክበኪ ኢለ ነዛ ማዕፆ ይዓፅዋ። ሽዑ ኣማኒ ሓደ ካብቶም ኣመንቲ ኣቦኡስ ፈሓም ዝሰርሕ ነይሩ ኣብቲ ሸይጥ። ኖ፣ ኖ፣ ኣብቲ ፈሮብያ እዩ ዝሰርሕ። ፈሮብያ። ግን ኣብቶም ባቡር፣ ኣብኡ ስለ ዝሰርሕ ዓቢ ካሻ ክንዲ ገለ ዝኸውን ተሰኪሙ፣ ኳሕ ኳሕ፣ ከይትኸፍትዮ ከኣ ብላ ነታ ሰራሕተኛ፣ ካባይ ከኣ ትዓቢ። ደሓር ኳሕ ኳሕ ኣብል፣ ጓዖይ ከይትኸፍትዮ ብላ። ና፣ ከፍቶ እየ፣ ሰብ ቆልዓ ገለ ኢላ። ንሳ ኣደ እያ ትኸውን እኳ። ከይዳ ትኸፍቶ። እዚ ሰብኣይ፣ I mean, it's a miracle። ኣምላኽሲ፣ ንዓይ ዓብዪ ትምህርቲ ካብ ኡንኖ ተጨኒቐ ኣይፈልጥን። ፈሓም ክንዲ ገለ ዝኸውን፣ መን ንመን፣ ንዓና ትብሎ ንሳ። ኣነ ውሽጢ በክየ ዘለኹ። እንታይ ኢለ ተመርዓኹ፣ ከምዚ ድዩ እቲ ጭንቂ ናይ ሰባኻ ኢለ። እታ ሰበይቲ፣ እወ ንዓኹም እየ። መን ተዛሪቡካ? በቃ ኣምላኽ ኣርእየኒ ኢሉና። እቲ ኣድሓኖም እዩ ዝበሃል፣ ዝቕርብ እዋን እዩ ከማን መይቱ፣ ካናዳ ነይሩ። በዚ ኣምላኽ ምሂሩኒ። እዚ ምስጉን ኣብ ኣሜሪካ 4 ዓመት ክገብር ከኣ I was living by faith። ተሰደደለይ ይነብር። እታ ትበለኒ መጀመርያሲ ኣምላኽ ኣብ ህይወተይ living by faith ምዃና ተማሂረያ። ኣብ ህይወተይስ ዓንዲ ዝኾናኒ፣ ዕጣቕ ዝኾናኒ ኩሉ ግዜ ካብታ ንኣምላኽ ዝረኸብክዎ ግዜ ክሳዕ እዛ እዋን እዚኣ ሰለስተ ጥቕሲ ኣለዋ። ሓንቲ እንታይ ኣላ? ሮሜ 10:12፣ "እቲ እከይ ብሰናይ ሰዓሮ፣ ብእከይ ኣይትሰዓር።" ገለ ክረክብ ከለኹ ኩሉ ግዜ፣ ኩሉ ግዜ ካብ ግዜ ንእስነተይ እያ። ኣብ ማቴዎስ ከኣ፣ "ቅድም መንግስቲ ኣምላኽን ጽድቁን ድለዩ፣ ኩሉ ክውስኸኩም ከኣ" ይብል። ሮሜ 8:28 ከኣ ነቶም ንኣምላኽ ዘፍቅሩ ከም ምኽሩ እተጸውዑ ኩሉ ንሰናዮም ከም ዝድግፎም ንፈልጥ ኢና። እዚኤን ሰለስቲኤን ኣብ መዓልቲ መዓልቲ ከይበልክወን ኣይውዕልን። ብፍላይ እታ ናይ ሮሜ ገለ ክፍተን ከለኹ ኣምላኽ እዚኣ እያ እንድያ ኢለ መሰስ ዘብለኒ ኣምላኽ ክፍተን ኣይገድፈንን። ዋላ ዝጎድኣኒ እንተኾይኑ ኣሜን ኢለ እቕበሎ። እዛ ከረን ናጻ ከውጽዋ ከለዉ 8 ወርሒ ድዮም 9 ወርሒ እተቐመጡላ ግዜ፣ ደሓር መሊሶም ተደፊኦም ወጺኦም ምሽ ተጋደልቲ። ሕጂ እቲ ክኣትውዋ ከለዉ ንኸረን ኣስመላሽ እንታይ ይገብር ነይሩ? እታ ገዛስ ዓባይ ገዛ እያ፣ ኣርባዕተ መደቀሲ እዩ ነይርዋ። ሕጂ ኣብታ ሓንቲ ገዛ ኮይኑ ኣብኣ እዩ ዝጽሊ። ምጽእ ኢሉ ንዓና እንታይ ይብለና? ኣብ ሓደ እስከ ኩኑ። እንዳ መምህር ዮሃንስ ድባእ እንብሎም ከኣ እዚ ፈንቂሎም መዓዚ መንደቕ ኣፍሪሶም መጺኦም ናባና ተሓዊሶም ኣለዉ። እወ። እዛ ንጽልየላ ዝጸናሕና ገዛ እኳ ኣይኣመንኩዋን እሞ፣ እስከ ኣብዚኣ ንኹን ኩላህና፣ ዝከኣል ተኾይኑ ከኣ ነዞም ቆልዑ ትሕቲ ዓራት ኩኑ ኢልዎም። ሕጂ ኣስመላሽ መጺኡ ኣጠንቂቑና፣ ህድእ በሉ፣ ካብዚኣ ኣይትውጽኡ ብለና፣ ሕራይ ንብሎ። ሽዑ ምልስ ምስ በለ ኣብታ ገዛስ እንታይ ጸኒሓቶ? ላውንቸር ኣብኡ ኣትያ፣ ካብ ከረን ላዕላይ ዝተደርበየ ኣብታ መደቀሲና ኣትያ። እዛ ዝኣምና ገዛ እኳ፣ እዛ ዝጽልየላ ገዛ ከማን ከም ካልእ ኮይና ኣላ እሞ ህድእ ደኣ በሉ ኢልና፣ ሽዑ ሕራይ ኢልናዮ። ከምዚ ገይሩ ካብዚ ኣውጺኡና ኣሎ እግዚኣብሄር ኣምላኽ። ቅድሚ ምውዳእና እምበኣር፣ ኣብ ልብኽን ዝህሉ እሞ ሰብ ተዝሰምዓንስ እዚኣ መካፈልኩ፣ እንድሕር ሰሚዖምኒ ደቀይ ድዮም ኣሕዋተይ ድዮምሲ ንህዝበይ እዚኣ ክመተሓላልፍ ምደስ ምበለኒ ትብልኦ ዝጠቅም ሓሳባት እንታይ መጸክን ኣብ ልብኽን? ብፈተናታት እንዲ ሓሊፈ፣ በቲ ኣነ ዝሓለፍክዎ ፈተናታት ብዙሓት ደቂ ኣንስትዮ ኣለኽን ትሓልፋ፣ ብሕጂ እውን ትሓልፋ ትህልዋ። ስለዚ ተስፋ ኣይትቑረጻ፣ ኣጆኽን ምስ ኣምላኽ ተጸጊዕክን ንኹሉ ክትወጽኦ ኢኽን እሞ ብትዕግስትን ብዓቕልን ደቅኽን ኣብነት ኮንክን፣ ምስ ኣምላኽክን ተጸጊዕክን ክትሓልፋ ኣለኩን። ኣምላኽ እንተ ደይሕዝ ኣነ እዛ ሰዓት እዚኣ ኣብዚ ኣይምሃለኹን ነይረ። ነዘን ንኣሽቱ መንእሰያት ደቅኽን ተዕብያ ዘለኽን፣ ካብ መጀመርታ ኣብ ከብድኽን ከለዉ ከማን ከምዚ ዘንበብናዮ ምስ ዓበና ተረድኣና እርድእዮም እዮም ድብሎ። ስለዚ ካብ መጀመርታ ህፃን ምስ ወለድክን ጀሚርክን ንደቅኽን ብመጽሓፍ ቅዱስ ከተዕብይኦም፣ የሱስ መን ምዃኑ ከተፍልጥኦም፣ ሕጂ ኣብ ትሕቲ ኣእዳግክን ኣብ ትሕቲ ጽላላክን ከለዉ እንተ ደኣ ዘይገበርክንኦ፣ እንዳዓበዩ ካልእ መናፍስቲ፣ ካልእ ትምህርቲ፣ ብሕልፊ ብዛ ዓዲ ተዕብያ ዘለኽን ደቅኽን፣ ሓደራ ደቅኽን ብወንጌል፣ ብመጽሓፍ ቅዱስ፣ ምስ የሱስ ምንባር ጥዑም ምዃኑ እናምሃርክን ደቅኽን ብዝከኣለክን ከኣ እቲ ጥቕስታት ናይ መጽሓፍ ቅዱስ ኣብ ማዕጾኽን ኣብ ኩሉ ዘለክን እናጠቃዕክን እቲ ገዛውትኽን ብመጽሓፍ ቅዱስ ሕግታት እንተገበርክንኦ ንዓይ ሰሪሑለይ እዩ፣ ንዓኻትክን ከኣ ክሰርሓልክን ይኽእል እዩ። ስለዚ ደቅና ጠፊኦም ካብ ምባል ደሓር ኣብ ቤትክን ከለዉ ኣጸቢቕክን ጸልያሎም፣ ንቕሓሎም፣ ጹማሎም፣ ብኸያሎም። ካባኽን ምስ ከዱ እቲ ዝገደደ እዩ። ስለዚ እግዚኣብሔር ይሓግዘና። ንሕና ኸኣ ንግሆ ንግሆ ኣብቲ ናይ ቤት፣ ናይ ኣንስቲ ጸሎት ዘለና፣ እቲ ቀንዲ ዕላማና ንደቅና ነቶም ጠፊኦም ዘለዉ ክምለሱ፣ ካብ ህፃውንቶም ጀሚሮም ከኣ ብጸሎት ከተዕብዮም ምእንቲ፣ ምእንታኻትክን ኩሉ ግዜ ኢና ንጸሊ። ስለዚ እግዚኣብሔር ሓግዘና፣ ንኹልና ተሓጋጊዝና ነዚ ወለዶ እዚ፣ ነዚ ህፃን እዚ፣ ነዞም መንእሰያት እዚኦም ብጸሎት ንንቃሕ ምእንትኦም። ንብከ፣ ንንባዕ፣ ግዜ ናይ ጸሎትን ግዜ ናይ ንብዓትን እዚ ዓዲ እዚ። ስለዚ ኣምላኽ ንኹልና ሓግዘና ነዚ ክንገብር። ኣብዚ ዓዲ እዚ ጥራይ ዘይኮነስ፣ ዋላ ኣብቲ ዓድና እውን ዝኾነ ዝተወልደ ቆልዓ ብፈሪሃ ኣምላኽ ከተዕብዮ፣ ኣነ ብነፍሰይ ዝብል ዝያዳ ሓላፍነት ዘለዋ ኣደ እያ። ኣደ እዚ ክፉእ እዩ፣ እዚ ጽቡቕ እዩ እናበለት ነቲ ቆልዓ ብፈሪሃ ኣምላኽ ከተዕብዮ ከላ፣ ኣፋ ይዛረብ፣ ብርካ ይንብርከኽ፣ ጸሎታ ኸኣ ይስማዕ፣ ድሌታ ኸኣ ይማላእ። ስለዚ ኣምላኽ እንተ ደኣ ቀዲምና ኣብቲ ቤትና ኩሉ ነገር ክሰልጠና እዩ። ቆልዑት ከለዉ ጥራይ ዘይኮነ፣ ቆልዑ ከለዉ ዝበለጸ፣ ኣብ ምንታይ ዝበለጸ፣ ስድታት ከይኮኑ፣ ረባሻት ከይኮኑ፣ ብፍላይ እኳ ኣብ ቤት እግዚኣብሔር ብየማንካ ሓዲኦም ብየማንካ ሓዲኦም ብጸጋምካ ጌርካ ስቕ ከኣ ይብሉ። ኣኽብሮት ንቤት ኣምላኽ ክህቡ። ምስ ዓበዩ ኣጉባዝ ምስ ኮኑ እውን ክሳዕ ሓዳር ሒዞም ገዝኦም ዝፈልዩ ሓላፍነት ናይ ኣደ እዩ። ኣብቲ ሓዳሮም ምስ ሓዙ ብፍቕሪ ናይ ሰበይቶምን ብፍቕሪ ናይ ወድናን ክንሕጎስ፣ ነቲ ፍቕሪ ከነማዕብሎ፣ ሰናይ ነገር ክንዛረብ። እዚ እንተ ደኣ ጌርና፣ ነተን ኣንስቲ ደቅና እውን እንተ ደኣ ፈቲናየን፣ ተመክሮና እናገለጽና፣ እቲ ወለዶና ጽሩይ ክኸውን፣ ተቐባል ጎይታን ፈራሕ ጎይታን ክኸውን ይኽእል እዩ እሞ፣ ኣነ ኸኣ እዚ ክብለን ይደሊ ንኣሕዋተይ፣ እግዚኣብሔር ይባርክ። ሓዳር መጀመርያ ፍቓድ እግዚኣብሔር እዩ። ሰብኣይ በይኑ ክኸውን ጽቡቕ ኣይኮነን። ደጋፊት ዝኾነ ሰብኣይ ክፈጥረሉ ኢሉ ሄዋን ኣምጺዋ። ካብኡ ኸኣ እዩ እቲ መውስቦ ዝተጀመረ። ሕጂ ኸኣ ነቶም ተመሪዕኹም ዘለኹም ዝወለድኩም ብሕልፊ ደቂ ተባዕትዮ ክብል ዝደሊ፣ ነታ ሰበይትስ ወገን ኩኑ። ኣደ ጥራይ ኣይኮነትን ነቲ ቆልዓ ክትከናኸን፣ ከተብል፣ ክትቀጽዕ ዝግባእ፣ ኣቦ ኸኣ ግደ ኣለዎ። ስለዚ ነቶም ደቅኹም መሓዙት ኩንዎም። በቃ ካብ ስራሕ ኣቲኹም ነቶም ቆልዑ ዘለውዎ እንዳደለኹም እንዳዕለልኩም ኣብ መኣዲ ምሳኻትኩም እናገበርኩም፣ ከምዚ ክበሃል ጸንሐ፣ ብቓል ኣምላኽ እውን እናመራሕኩም ሓንቲ ቃል እውን እንተኾነት ፍረ ትኸውን እያ። እና ነተን ደቂ ኣንስትዮ ኣይትሕደግዎም። ነቶም ደቅኹም፣ ብዙሓት ደቂ ተባዕትዮ ነቶም ቆልዑቶም ኣዲኦም ኣላቶም እንዳበሉ ዘዕብዩ ሰብኡት እውን ኣለዉ። ብሕልፊ ቀደም ኣብ ዓድና ቆልዑ ነቦኦምስ ኣይፈልጥዎምን እዮም ነይሮም። እቲ ኣቦ ንግሆ ይወፍር፣ ደሓር ምሸት ይመጽእ፣ ደቂሶም ዝጸንሕዎሲ ዳርጋ ኣይፋለጡን ነይሮም። ካብኡ ዝመጸ ኸኣ ኣዴታት ከማን ቆልዑ እንተበደሉስ ነቦ ከይነገራ ነቶም ቆልዑሲ ጓኖት ገይሮም እዮም ዘዕብዮም ነይሮም። ሕጂ ግን እዞም ንኣሽቱ መጀመርያ ኣብ ስልጡን ዓዲ ዘለኹም፣ ዋላ ኣብ ዓድና እውን ዘለኹም፣ ነዚ እንተ ደኣ ሰሚዕኩምዎሲ ንቆልዑኹምሲ ክትረብሕዎም ፈትኑ፣ ንደቅኹም ርብሕዎም፣ መሓዙት ግበርዎም፣ ምሳኹም ኣጥብቕዎም። ኣብ መኣዲ ድዩ፣ ኣብ ዕላል ድዩ፣ ኣብ ብኹሉ ዛንታ ብምንጋር ድዩ ጌርኩም ንደቅኹም ምሳኻትኩም ምርክብ ከለዎም ገይሮም ክዓብዩ፣ ንሲታት ከኣኒ ኣብ ኣእምሮኹም ከተእትዉ ይማሕጸነኩም ኣለኹ። እግዚኣብሔር ይባርኩም። ሓዳር እግዚኣብሔር ዝሰርዖ እዩ። ካብ እግዚኣብሔር ከዓ ዝወሃበካ። ናይ ሓዳር ኣብ ገነት ኤደን መጀመርታ ተመስሪቱ እዩ። ክንምስርት ከለና፣ ክምስረት ከሎ ከዓ ንዓና እውን ትምህርቲ ኮይኑና ካብ ኤደን ገነት ተጀሚሩ እቲ ሓዳር። ስለዚ እዞም ደቀይ ሓዳር ኣይትፍርህዎ። ግን ኣብ ሓዳር ቅድሚ ምእታውኩም ምስ ክትፋለጡ ጽቡቕ እዩ። እቲ ምፍላጥካ ናይ ሎሚ በብዓይነቱ እዩ። ግን ሓቂ ንሕና ቀደም ክንፋለጥ ከለና ሲ መን ክርስትያን ድዩ፣ ከመይ እዩ ጠባዩ፣ እንታይ እዩ ኢልና ኢና ንሓትትኒ ንጥንቀቕን። ምጽእ ኢልና ኣብ ሓዳር ሲ ኣይንኣቱን ኢና። ጥራሕ ንርኢ፣ ብደገ ኢና ነስተውዕሎ ነቲ ሓዳር። ሕጂ ኸኣ ንስኻትኩም ሓዳር ክትገብሩ ከለኹም ኣስተውዒልኩም ሓዳር ክትገብሩ ብንእስነትኩም። ብንእስነትካ ሓዳር ምግባር ብጣዕሚ ጥዑም እየ ዝብሎ ኣነ። ምኽንያቱ ብግርህነት ተመርዒና እኔና ንዓኹም ኣፍሪና ጽቡቕ ናብራ ምስ ኣቦታትኩም ነሕልፍ ኣለና። ጎይታ ዝሃበና ብፍቕሪ፣ ጎይታ ዝሃበና ህያብ፣ ናይ ህያብና እዮም እቶም ሰብኡትና፣ ንሕና እውን ንዓታቶም ህያብ ኢና። ስለዚ ከምቲ ናይ ሕጂ ቦይፍሬንድ ገርልፍሬንድ ኢልካ ዘይኮነሲ ክትፋለጥ ጽቡቕ እዩ። ብሓደ ክትነብር ግን ቅድሚ ቃል ኪዳን ምእሳርና ብሓደ ክንነብር ፍቓድ ኣምላኽ ኣይኮነ፣ ቅዱስ እዩ እቲ ሓዳር። ስለዚ ኣነ ዝመኽረኩም ኣቐዲምኩም ኣስተውዒልኩም ተፋቒርኩም ክትምርዓዉ እምበር ድሕሪ 5 ዓመት 10 ዓመት ፋሕ ክብል እቲ ገርልፍሬንድ ቦይፍሬንድ ክተርፍሲ ጽቡቕ ኮይኑ ኣይስምዓንን እዩ። ይጽልየልኩም ከኣ ኣይትፍርሕዎ ከኣ ንሓዳር። መጀመርታ ብዙሓት ብፍርሓት እዮም ዝገድፍዎ። ኣወዳት ብሕልፊ እንድሕሪ ተማሂረንሲ እተን ክንዕቓና እየን ዝበሃል ኣሎ፣ ምሁራት ደቂ ኣንስትዮ ኢሎም ከብሉ ይኽእሉ እዮም። ግን ተምሃረን ዘይተምሃረን ብክርስቶስ እንተ ደኣ ኮይኑ ኣይፈራርሐን እዩ። ክርስቶስ እዩ እቲ ሓዳር ዝምስርቶ። ብሓቂ ከመስግነክን ደስ ይብለኒ። ናይ ልብኽን ኢኽን ኣፍሲስክናልና። ዝጠቅም ምኽሪ ኢኽን መኺርክን። ብዙሕ ተመክሮ ኣለክን፣ ብዙሕ ፍልጠት ኣለክን። ኣዴታት ሲ ብሉጻት ኢኽን። እንድዒ ኣደ ማለት ንዓይ ክሓስቦ ከለኹ ኣደ ጅግና እያ፣ ኣደ ተባዕ እያ፣ ኣደ ሓያል እያ፣ ኣደ ትረድኣካ እያ። ኣደ እንድዒ ትገርማ ኢኽን። ኩሉ ዓመት ከምዚ ጼርክን ኣብዚ ብጽሒክናና ረዲእኽን፣ ንብዙሕ ሰብ ረዲእክን ኣለኽን። እግዚኣብሔር ኣምላኽ ብርኽ ኣቢልክን፣ ብጥዕና ይባርኽክን፣ ኣሜን። ሰላም ብዕረፍቲ ይባርኽክን፣ ብኹሉ፣ ብኹሉ። ኣሜን። ተሪፉ ዘሎ ዕድሜኽን ድማ ዝያዳ ኣገልጊልክን፣ በቃ፣ ናብቲ ንፈትዎ ጎይታ ኢና ብሓንሳብ ክንከይድ። ገሌኽን ምሽ ኣሎ፣ ፓስተራት እዮም ሰብኡትክን። ፓስተር ዝኣክል ወይ ገለ ሒዝካ ክትድግፎ ሲ ቀሊል ኣይኮነን። ቀሊል ኣይኮነን። ቤተክርስትያን ሙሉእ ኢኻ ትድግፍ ዘለኻ። ግን ኣብዚ ብጺሕክን ኣለኽን፣ እግዚኣብሔር ኣምላኽ ብርኽ የብልክን። ኣሜን፣ ኣሜን፣ ብጣዕሚ ኢና ንፈትወክን። ኣሜን፣ ኣሜን። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ክሳዕ መወዳእታ ነዚ መደብ እዚ ስለ ዝሰማዕኩሞ፣ ስለ ዝተኸታተልኩሞ ከመስግነኩም ደስ ይብለኒ። ነዘን ኣዴታት ድማ ብሓቂ የመስግነን፣ ከምዚ ኢለን ናይ ልበን ከፊተን ስለ ዘካፈላና። እምበኣር ኣብቲ ዝቕጽል መደብ ክሳዕ ንራኸብ ድማ ብሰላምን ብድሓንን ቀንዩ ኢለ ኣብዚ ይሰናበተኩም። ተባረኹ።